ሰላም ክቡራት ተኸታተልቲ፣ ንሎሚ ዝተዳለወ ዕለታዊ ዜናታት ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ ዝሓለፈ ቀረባ ዓመታት ብዝሒ ዘለዎም ስደተኛታት ብመንገዲ ሃገረ ሊብያ ገይሮም ማእከላይ ባሕሪ ሰጊሮም ሓደገኛ ዝነበረ ጉዕዞ ብምግባር ንዓዲ ጥልያን ከም ዝኣተዉ እዩ ዝዝከር። እዚ ይኹን እምበር ኣብ ዓዲ ጥልያን ሳልቪኒ ዝመርሖ ሰልፊ ብዝሒ ዘለዎ ድምፅታት ክረክብ ምስ ጀመረ፣ እቶም ብመንገዲ ማእከላይ ባሕሪ ናብ ኢሮጳ እንዳመፁ ካብ ዓዲ ጥልያን ዘድሕንኦም መራኽብ ዝመፅኦም ዝነበራ ስደተኛታት ዘድሕንኦም መራኽብ ምምፃእ ኣቋሪፀን ጥራይ ዘይኮነ፣ ዝረኸብኦም መራኽብ ሒዘን ናብ ሊብያ ክመልስኦም እየን ተራእየን ነይረን። ሕጂ ኸኣ ቅድሚ ሕጂ ተራእዩ ብዘይፈልጥ መልክዕ ሓደ ንስደተኛታት ካብታ ንሶም ዝነበርዋ ንእሽተይ ጃልባ ናብታ ንሱ ዝመርሓ መርከብ ሰቒሉ ካብ ናብ ዓዲ ጥልያን ተኺሉ ናብ ርእሰ ከተማ ሊብያ ትሪፖሊ ከይዱ ነቶም ስደተኛታት ንሓለዋ ሓይሊ ባሕሪ ዘረከበ ካፒቴን ኣብ ቤት ፍርዲ ቀሪቡ ከም ዘሎ ተገሊጹ። እዚ ብዕለት 30 ወርሒ 7 2018 ዘጋጠመ ፍጻመ ኸኣ እቲ ካፒቴን ነቶም ስደተኛታት ኣብ ኣህጉራዊ ማያት ምስ ረኸቦም ኣብ ክንዲ ናብ ህይወቶም ውሕስነት ዝረኽብሉ ዓዲ ጥልያን ዘምጽኦም ናብ ሊብያ ዝመለሶም ኮይኑ፣ ሕጂ ኸኣ እቲ ቤት ፍርዲ እዚ ኣህጉራውን ሰብኣውን ሕግታት ዝጻረር ተግባር እዩ ብምባል ክሲ መስሪትሉ ጉዳዩ ክርኢ ጀሚሩ እዩ ዘሎ። ብመሰረት እቲ ሕጂ ቤት ፍርዲ ኣውፂእዎ ዘሎ መግለጺ ኸኣ እታ መርከብን ካፒቴናን ነቲ ብብዙሓት ሃገራት ዓለም ብፍላይ ከኣ ብሃገራት ኢሮጳ ዝተፈረመ መሰል ደቂ ሰባት ምሕላው ዝብል ሕጊ ጥሒሳ ነቶም ስደተኛታት ናብታ ንስደተኛታት ውሕስቲ ኣይኮነትን እትበሃል ሊብያ ክመልሶም ብምኽኣሉ ገበን ከም ዝኾነን ክሕተት ከም ዘለዎን እዩ ገሊጹ። ኣብታ ነዚ ዜና ዘርጊሓ ዘላ ማዕከን ወፂኡ ዘሎ ጸብጻብ ከም ዝሕብሮ ኸኣ ካብቶም በዛ መርከብ ናብ ሊብያ ዝተመለሱ ስደተኛታት ሓሙሽተ መሳኒቲ ዘይብሎም ትሕቲ ዕድመ ቆልዑ ከምኡ ኸኣ ሓሙሽተ ጥንሲ ዝነበረን ደቂ ኣንስትዮ ከም ዝነበራ እዩ ተገሊጹ ዘሎ። እዛ ባንዴራ ዓዲ ጥልያን እንዳኣንበልበለት ጥልያን ዘፈረመተሉ ሕግታት ዝጠሓሰት መርከብ ከኣ ሕጂ ካብታ ወናኒታ ዝኾነ ትካል ከምኡ ድማ ካብቲ ተኸሲሱ ዘሎ መራሒኣ ንሕና ንጹሃት ኢና ዝብል ግብረ መልሲ ይመጽእ እኳ እንተሃለወ፣ ኣብ ከተማ ናፕለስ ዝርከብ ቤት ፍርዲ እቶም ስደተኛታት ዜግነቶም ከምኡ ድማ ሕጂ ዘለዎ ኩነታት ከምኡ ኸኣ ኣብ ዓዲ ጥልያን ናይ ዕቑባ ሕቶ ክሓቱ ይደልዩ ድዮም ነይሮም ኣይኮኑን ምጽራይ ክግበር ኣድላይ ከም ዝኾነ እዩ ገሊጹ። መስርሕ ፍርዲ ናይዚ ካፒቴን ከኣ ኣብዚ ዝመጽእ ዘሎ ወርሒ ክጅምር ከም ዝኾነ እውን ወሲኹ እዩ ሓቢሩ ዘሎ። ኣብ ዝሓለፈ ቀረባ ሰሙናት ኣብ ሃገረ ኢራን ኣብ ብዙሕ ከተማታት ኣብ ወተሃደራዊ ማዓስከራት፣ ወተሃደራዊ ኒውክለራዊ ጸዓታት ዘፍሪ ማእከላት ከምኡ ድማ ፋብሪካታት ብዙሕ ባርዕ ከጋጥም እንከሎ፣ ኣብ ሓደ ባርዕ ኸኣ ክሳብ 13 ሰባት ህይወቶም ከም ዝሰኣኑ እዩ ዝዝከር። ሕጂ እውን ኣብ ኢራን ዝርከባ ማዕከናት ዜና ይገልጽኦ ከም ዘለዋ፣ ኣብ ኣስፋሃን እትበሃል ከተማ ዝርከብ መመንጨዊ ኤሌክትሪክ ዝኾነ መደበር ጸዓት ባርዕ ኣጋጢምዎ ከም ዘሎን ህይወት ሰብ ኣብ ሓደጋ እኳ እንተዘይኣተወ ብዙሕ ከሳራ ኣስዒቡ ከም ዘሎን እዩ ተፈሊጡ። እዛ ልዕሊ 50 ዓመት ዕድመ ዘለዋ መመንጨዊ ጸዓት ሕጂ ባርዕ ኣጋጢምዋ እኳ እንተሎ፣ ከም መግለጺ ሓለፍቲ እቲ ከባቢ ግና ኤሌክትሪክ ከም ዝቋረጽ ከም ዘይተገብረ እዩ ተገሊጹ። ነዚ ኣብ ኢራን ኣብ ዝተፈላለየ ከተማታት ኣብ ሓደገኛ ከምኡ ድማ ኣገዳሲ ዝበሃል መደበራት ዘጋጥም ዘሎ ሓደጋ ኣመልኪቱ ኸኣ መንግስቲ ኢራን ውሽጣዊ ብልሽት ክብል እኳ እንተገለጾ፣ ገለ ዓለማውያን ማዕከናት ዜና ግና ኢድ ስለያ እስራኤል ከይሃለዎ ኣይተርፍን እዩ ዝብል ዜና ኣብ ምዝርጋሕ እየን ዝርከባ። ሓንቲ ቢዝነስ ኢንሳይደር እትበሃል ማዕከን ገሊጻቶ ከም ዘላ ኸኣ ኣብ ናይ እስራኤል ከምኡ ድማ ናይ ኤውሮጳ ምንጭታት ተመርኪሳ ረኺበዮ ብዝበለቶ ሓበሬታ ከም ዝሕብሮ፣ ኣብዚ ዝሓለፈ ወርሒ ኣብ ኢራን ካብ ዘጋጠመ ሓደጋ ባርዕ ገሊኡ ስለያ እስራኤል ዝኾነ ሞሳድ ፈጺምዎ ክኸውን ከም ዝኽእል እዩ ገሊጹ። እዚ ኸኣ እስራኤል ኣብዚ እዋን መራሒ ኣሜሪካ ዘሎ ዶናልድ ትራምፕ ካልኣይ ግዜ ክምረጽ እንድሕር ዘይክኢሉ፣ ጆ ባይደን ነቲ ምስ ኢራን ዝተፈረመ ናይ ኒውክለር ስምምዕ ዳግማይ ግምት ክገብረሉ ስለ ዝኽእል፣ ሕጂ ትራምፕ ገና ኣብ ስልጣን እንከሎ ምስ ኢራን ምትፍናን ፈጢራ ንኣሜሪካ ኣብቲ ምትፍናን ክትስሕባ ትደሊ ስለ ዘላ እዩ ክትብል እያ ገሊጻ። እዚ ይኹን እምበር ብዛዕባ እዚ ባርዕን ጠንቁን ኣመልኪታ እስራኤል ክሳብ ሕጂ ዝኾነ ይኹን ዕላዊ ሓበሬታ ኣይውፀትን እያ እትርከብ። ኣብ ሰሜናዊ ምዕራብ ሃገረ ናይጄርያ ኣብ እትርከብ ዛንፋራ እትበሃል ዞባ ኣብ መንገዲ ከቲሮም ዝዝርፉን ከምኡ ኸኣ ስርቅን ምጭዋይን ዝገብሩ ብምብዝሖም መንግስቲ እታ ሃገር ነዚ ኣሸባሪ ኮይኑ ዘሎ ተግባር ንምቁራጽ ሓደ ሓሳብ ሒዙ ቀሪቡ ከም ዘሎ ተፈሊጡ። እዚ ሕጂ ኣብ ማዕከናት ዜና ኣርእስታት ሰሪሑ ዘሎ ሓሳብ ከኣ ሰበ ስልጣን ናይቲ ዞባ ኣብቲ ዞባ ካላሽንኮፍ ዝዓይነታ ብረት ዝረክብ ውልቀ ሰብ ክልተ ላም ክወሃብ ከም ዝኾነ መብጽዓ ብምእታው እዮም ነቶም ከተርቲ ዝጥቀሙለን ካላሽንኮፍ ኣብ ትሕቲ ቁጽጽር ንምእታው ሓሳብ ዘቕረቡ። ኣብቲ ከባቢ ሓንቲ ላም 260 ዶላር ዋጋ ዘለዋ ኮይኑ ሓንቲ ካላሽንኮፍ ከኣ ኣብ ጸሊም ዕዳጋ ዋጋኣ 1200 ዶላር እዩ ዝበጽሕ። ነዚ ጉዳይ ኣመልኪቱ ከዓ ሓላፊ ዞባ ዛንፋራ ዝኾነ ማትወሊ ሂብዎ ኣብ ዘሎ መግለጺ፣ እዞም ሕጂ ክትራን ዝገብሩ ዘለዉ ውልቀ ሰባት ቀደም ከብቶም ሸይጦም ካላሽንኮፍ ገዚኦም እዮም ኣብ ክትራንን ስርቅን ተዋፊሮም ዘለዉ። ንሕና ከዓ ንዑ ናብ ሰላማዊ ህይወት ተመለሱ፣ እተን ዝሸጥኩመን ከብቲ ክንህበኩም ኢና ንብሎም ዘለና ክብል እዩ ሓንቲ ካላሽንኮፍ ዘረከበ ክልተ ላም ብምሃብ ብዙሓት ዘረፍቲ ናብ ልቦም ተመሊሶም ሰላማዊ ህይወት ክመርሑ ትጽቢት ከም ዘለዎ እዩ ገሊጹ። ከም ዝፍለጥ እዞም ከተርቲ ካብቲ ኣብ ማእከል መንገዲ ኮይኖም ዝገብርዎ ክትራን ወጻኢ ኣብ ውሽጢ ከተማታት በቲ ብረቶም ገይሮም ትካላት ዘዘርፉ ኮይኖም ኣብ ገለ እዋን ከዓ እንዳ ወርቅን ክቡር ነገራት ዝሽየጠሉን ትካላት ዘሪፎም ከም ዝፈልጡን እዩ ዝሕበር። ትማሊ ቀዳም ኣብ ምዕራብ ፈረንሳ እትርከብ ናንተስ እትበሃል ከተማ እትርከብ ሳይንት ፒረ ኤት ሳንት ፖሎ እትበሃል ካቴድራል ናይ ሓዊ ባርዕ ዘጋጠመ ኮይኑ፣ እቲ ምኽንያት ከዓ ክሳብ ሕጂ መርመራ ይካየደሉ ኣብ ዘሎ ግዜ ንሓደ ኣብታ ካቴድራል ብፍቓዱ ዝሰርሕ ዝነበረ ሩዋንዳዊ ስደተኛ ዝኾነ ውልቀ ሰብ ግና ኣብ ትሕቲ ቀይዲ የእትዮሞ ከም ዘለዉ ተገሊጹ። እዚ ኣብታ ናይ ባርዕ መዓልቲ ነታ ካቴድራል ክዓጽዋ ሓላፍነት ተሰኪሙ ዝነበረ ሩዋንዳዊ ስደተኛ ክሳብ ሕጂ እንታይ ስለ ዝተረኽበሉ እዩ ኣብ ትሕቲ ቀይዲ ኣትዩ ዘሎ ዝኾነ ዝተፈልጠ ነገር እኳ እንተዘየለ፣ ኣኽበርቲ ሕጊ ግና እቲ ሩዋንዳዊ ስደተኛ ንምርመራ እዩ ተታሒዙ ዘሎ እምበር ዝኾነ ጭቡጥ ዝተረኽበ ነገር ስለ ዘየለ ኣቐዲምና ፍርዲ እንተዘይሃብና ጽቡቕ እዩ ክብሉ እዮም ተዛሪቦም ዘለዉ። ብድሕሪ እዚ ከዓ ጠበቓ ናይቲ ሽሙ ዘይተገልጸ ዘሎ ሩዋንዳዊ ስደተኛ ኣብ ዝሃቦ መግለጺ፣ ተወካሊኡ ኣብቲ ካቴድራል ብፍቶቱ ይሰርሕ ከም ዝነበረን እቲ ቦታ ከዓ ካብቲ ደስ ዝብሎ ቦታታት ብምንባሩ ምስቲ ባርዕ ዝኾነ ዝተሓሓዝ ከም ዘይብሉ ብምግላጽ እዩ እቲ መርመራ ምስ ተወድአ ክወጽእ ተስፋ ከም ዘለዎ ዝተዛረበ። ከም ዝፍለጥ ኣብ ፈረንሳ ኣብ ፓሪስ ኣብ ሓደ ኖትረ ዳም ዝበሃል ካቴድራል ዝሓለፈ ዓመት ሓያል ዝኾነ ባርዕ ዘጋጠመ ኮይኑ፣ ሽዑ ከዓ ካብ ብዙሓት ቢልዮነራት ናይቲ ሃገር ቢልዮናት ዶላራት እዩ ንምዕረይ ተባሂሉ ክዋጻእ ዝተረኣየ። ኣብ ናይ ምንሽርታት ስፖርት ንሃገር ኣውስትራልያ ወኪላ ኣብ ናይ 2018 ናይ ክረምቲ ኦሎምፒክ ዝተሳተፈት ሩስያዊ መበቆል ዘለዋ ኤካትሪና ኣሌክሳንድሮቫኪያ ኣብ መበል 20 ዓመታ ካብ ሻድሻይ ደርቢ ጸዲፋ ህይወታ ስኢና ከም ዘላ ተገሊጹ። ሕጂ ይወጽእ ዘሎ ዜናታት ከም ዝሕብሮ ድማ እዛ ኣብ ናይ ምንሽርታት ስፖርት ብሉጽ ዝኾነ ብቕዓት ዝነበራ ስፖርተኛ ኣቐዲማ ዘውድቕ ሕማም ኣለኪ ተባሂላ ነቲ ስፖርት ከተቋርጾ ተነጊርዋ ካልእ ስራሕ ክትደሊ ዝተገደደት ኮይና ኣብታ ዝጸደፈትላ ገዛ ከዓ መፋንዊ ዝኾነ ጽሑፍ ከም ዝገደፈት እዩ ተገሊጹ ዘሎ። ብዙሓት ማዕከናት ይገልጾ ከም ዘለዋ ድማ ኤካትሪና ተጨኒቓ ባዕላ ህይወታ ኣጥፊኣ ክትከውን ከም እትኽእል እየን ዝገልጻ። እዛ ኣብ 2017 ከምኡ ድማ 2018 ኣብ ዝተፈላለየ ውድድራት ንኣውስትራልያ ወኪላ ዕውትቲ ክትከውን ክኢላ ዝነበረት ኤካትሪና ብሰንኪ እቲ ዘጋጠመ ሕማም ነቲ ካብ ጓል 4 ዓመት ጀሚራ ክትጻወቶ ዝጸንሐት ምንሽርታት ክትገድፎ ዝተገደደት ኮይና፣ ገለ ጸብጻባት ይሕብርዎ ከም ዘለዉ ድማ ገንዘብ ምስ ሰኣነት ኣብ ለይታዊ ትልሂታት ኣካላታ እንዳርኣየት ሳዕሳዒት ኮይና ክትሰርሕ ተገዲዳ ከም ዝነበረት እየን ገሊጸን። ኣብዚ እዋን ኣብ ሃገር እስራኤል ሓያል ዝኾነ ተቃውሞ ዝገጥሞ ዘሎ ቀዳማይ ሚኒስተር እቲ ሃገር ዝኾነ ቤንያሚን ናታንያሁ እቲ ኣብ ልዕሊኡ ተላዒሉ ዘሎ ናይ ምጥፍፋእ ጉቦን ምትላልን ክስታት ካብ ወርሒ 1 ጀሚሩ ኣብ ቤት ፍርዲ መሰኻኽር ኣብ ሰሙን ሰለስተ ግዜ እንዳቐረቡ ዝፈልጥዎ እንተለዉ ዝነግሩሉ መስርሕ ናይ ፍርዲ ክጅመረሉ ከም ዝኾነ ተወሲኑ። ወዲ 70 ዓመት ቀዳማይ ሚኒስተር እስራኤል ዝኾነ ቤንያሚን ናታንያሁ ብመኣይት ኣሽሓት ዶላራት ዝግመት ክቡር ህያባት ካብቶም የዕሩኽቱ ምዃኑ ዝፍለጡ ወነንቲ ዓበይቲ ማዕከናት ዝኾኑ ቢልዮኔራት የዕሩኽቱ ከም ዝተቐበለን ንሶም ከዓ ብተወሳኺ ኣብተን ማዕከናቶም ብዙሕ ጽቡቕ ነገራት ከም ዝዝርግሑሉን እዩ ኣብቲ ኣብ ልዕሊኡ ተላዒሉ ዘሎ ክስታት ዝግለጽ። እዚ ሕጂ እቲ ናይ መጀመርታ ናይ እስራኤል ቀዳማይ ሚኒስተር እንከሎ ናብ ፍርዲ ዝቐረበ መራሒ ኮይኑ ዘሎ ናታንያሁ ወትሩ ነቲ ዝቐርበሉ ዘሎ ክስታት ክነጽግ ዝረአ ኮይኑ፣ ኣብዚ እዋን እቲ ነቲ ሃገር ብኸቢድ ኣጥቂዕዋ ዘሎ ለበዳዊ ሕማም ብጽቡቕ ኣይተኸታተለን ተባሂሉ እዩ ዝውቀስ ዘሎ። ናይዚ ውጽኢት ከኣ ኣብዚ እዋን ኣብ እስራኤል ኣንጻር ናታንያሁ ብኣሽሓት ዝቑጸሩ ሰልፈኛታት እዮም ኣብ ጎደናታት ዝተፈላለያ ከተማታት ተቃውሞኦም ኣብ ምስማዕ ዝርከቡ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።